ዝኸበርኩምን ዝኸበርክን ሰማዕቲ፣ ዙር ሩዋንዳ ክካየድ ውዒሉ ኣሎ። ሎሚ ሻድሻይ መድረኽ ክካየድ ውዒሉ። እዛ መድረኽ እታ ካልኣይቲ ዝሓጽረት ኣብ ናይ ሎም ዓመት እያ። 84.1 ኪሎ ሜተር ዝሸፈነት እያ። ዳርጋ ናይ ቸርኪት እያ። ብዙሕ ፍልልይ ዘለዎ ወይ ፍልልይ ክፈጥር ዝኽእል ቅርጺ መሬት ኣይነበራን። ክልተ ናይ ሰለስተ ካታጎሪ ዓቐበታት እያ ወኒና ነይራ። ሓንቲ ኸኣ ናይ ኣብታ ቀጠልያ ማልያ ወይ ኣብ ናይ ሹኳ ነጥቢ እተውህብ ናይ ማእከል ጸወታ ኢንተርሚድየት ቅጽበታዊ ውድድር እያ ነይራ። ብሓፈሻ እዛ ብቅጽበታዊ ውድድር ክትዛዘም ተገሚታ ነበረት ውድድር ብ2 ሰዓትን 59 ካልኢትን እያ ዓባይ ጉጅለ ብሓባር ኣትያ ቅጽበታዊ ውድድር ጌራ ወዲኣታ ዘላ። ዕዉት ናይዛ መድረኽ ከኣ ኢትማር ኢንሆርን ካብ NSN ዲቨሎፕመንት ቲም እያ ወይ ካብታ ቀላቢት ጋንታ ንዓባይ ጋንታ NSN ዝኾነ እዩ። እዚ እስራኤላዊ ኣቐዲሙ ተዓዊቱ ብምንባሩ ሎሚ ካልኣይ ግዜኡ ዝዕወት ዘሎ። ብሓፈሻ ጋንቱ NSN ከኣ ንሳልሳይ ግዜኣ ናይ መድረኽ ዓወት ተመዝግባ ኣላ። ኣብዚ ናይ ሎም ዓመት ዙር ሩዋንዳ ካልኣይ ወዲ ጋንቱ ብሪጣንያዊ ፊንለይ ታርሌል እዩ ተዓዊቱ። ብተመሳሳሊ ግዜ ማለት እዩ። ሳልሳይ ስጳኛዊ ተቐዳማይ ሶዳል ኪክስቴፕ ዴቨሎፕመንት ቲም ሃይድ ሙንዘ እዩ። ራብዓይ ተቐዳማይ ሞቪስታር ቲም ኣካዳሚ ሮጀር ፓርተር እዩ። ሓምሻይ ተቐዳማይ ረምበ ጀረሚ ዘምከ ተዓዊቶም እዮም። ሻድሻይ ዝኣተዎ ድማ ኤርትራዊ ኣባል ሃገራዊት ጋንታ ኤርትራ ማለት እየ ሄኖክ ሙሉብርሃን ሻድሻይ ኣትዩ። ካልኦት ኣባላት ሃገራዊት ጋንታ ዝሓዝዎ ደረጃ ተሪእና፣ 10ይ መርሃዊ ቅዱስ ክኣቱ እንከሎ፣ ያፌት ሙልጌታ መበል 22፣ ኖሆም ዘርኣይ መበል 50። እቶም ካልኦት ኣባላት ኤርትራውያን ኮይኖም ምስ ካልኦት ክለባት ዝወዳደሩ ዘለዉ የኤል ሃብተኣብ ታሽዓይ ክኣቱ እንከሎ፣ ኤቨን የማነ 14፣ ዓወት ኣማን ምስ ኢስታንቡል ቲም ዘሎ። እቶም ኣቐዲመ ዝገለጽኩዎም የኤል ሃብተኣብን ከምኡውን ኤቨን የማነ ምስ ባይክ ኤድ ምዃኖም ትፈልጥዎም ኢኹም። ዓወት ኣማን ከኣ ምስ ቱርካዊት ክለብ ኢስታንቡል ቲም ዘሎ መበል 26 ኣትዩ። ደቂ ጋንትኡ ንዓወት ዝኾኑ መትከል እዮብ፣ ናትናኤል ብርሃነ ካብ ተኸታሊ ናትናኤል 54፣ መትከል እዮብ ከኣ 56 ኣትዮም። በዚ ናይ ሎሚ ዝተረኽበ ውጽኢት ኣብ ብጫ ማልያ ዝኾነ ፍልልይ ክመጽእ ኣይክእልን እዩ። ብሓፈሻ ኩሎም ተቐዳደምቲ ብሓባር ስለ ዝኣተዉ፣ ነዛ ብጫ ማልያ ድማ ጀርመናዊ ተቐዳዳማይ NSN ሞሪስ ክሬቸስ ሒዝዋ ዘሎ ብ17 ሰዓትን 48 ደቂቕን። ኣብዛ ማልያ ዝቐረበ ኤርትራዊ እንተሃልዩ መርሃዊ ቅዱስ እዩ። 4 ደቂቕን 32 ካልኢትን ድሒሩ። ድሕሪኡ ዘለዉ ኤርትራውያን ተቐዳደምቲ ተሪና ያፌት ሙሉጌታ 44 ደቂቕን 35 ካልኢትን ፍልይ ኣሎ። ተመሳሳሊ እውን ዓወት ኣማን ተመሳሳሊ ግዜ ምስኡ መበል 11 12 ተሰሪዖም ኣለዉ። ሄኖክ ሙሉብርሃን መበል 15 ኮይኑ 4 ደቂቕን 41 ካልኢትን ተፈልዩ ኣሎ። ኣብ ቀጠልያ ማልያ ሕጂ እውን እቲ ተማት ደረጃ ኣይተቐያየረን፣ ግን መሪሕነት እቲ ነጥቢ ኣብ ቅድሚኡ ዘለዎ ወሲኹ ኣሎ። ማውሮ ካብ ሎቶ ግሩፕ ዋንቲ ብ100 ነጥቢ ይመርሓ ኣሎ። ሄኖክ ሙሉብርሃን 5 ነጥቢ ድሒሩ ወይ 95 ኣኪቡ ካልኣይ ይስዕቦ ኣሎ። ኣብዛ ማልያ ዝሓሸ ናይ ምዕዋት ተኽእሎ እውን ዘለና ኮይኑ ይስምዓና። ምኽንያቱ ኣብዘን ዝስዕባ ክልተ መድረኻት እቲ ዘሎ ግዜ ክጸብብ ዘለዎ ተኽእሎ ዝወሓደ መስል። ኣብታ ማልያ ግን፣ ኣብ ቀጠልያ ማልያ ወይ ኣብቲ ነጥቢ ዝርከባ ግን፣ ሄኖክ ሙሉብርሃን ብዝግባእ እንተተጠቂምለን ደረጅኡ መሓይሹ ነዛ ማልያ ክዕወተላ ክእል እዩ። እቶም ካልኦት ኣባላት ሃገራዊት ጋንታ ተሪእናዮም ኣዝዮም ትሒቶም ስለ ዘለዉ ከርክብዎ ነዚ ቀዳማይ ኣይክእሉን እዮም። ዝሓሸ ዘሎ መዋእል ግርማይ 28 ነጥቢ ኣዝዩ ዳርጋ 72 ነጥቢ የምጽኡ ኣብቲ ቅድሚት ክመጽእ ክብድ ዝበለ እዩ። ሄኖክ ግን ዝሓሸ ዕድል ኣለዎ ነዛ ማልያ ክዕወተላ። ኣብ ማልያ ኣንበሳ ዓቐብ ጀርመናዊ ሚጌል ሒዝዋ ዘሎ ብ34፣ መዋእል 12 እዩ። ኣብዚ እውን እቲ ተሰሪዑ ዘሎ ዝተረፈ ውድድራት ዓቐበታት ስለ ዘይብሉ ዳርጋ እታ ማልያ ኣብቲ ተቐዳዳማይ ወይ ድሕሪኡ ዘሎ ምናልባት ኣውስትራልያዊ ዛክ መሬች እዩ ዝቐረባ ምስኡ ዘሎ 12 ነጥቢ ድሒሩ። እቶም ካልኦት ኣዝዮም ውሒዶም ስለ ዘለዉ እቲ ተሪፉ ዘሎ ዓቐበታት ውድድራት ከኣ ናይ ዓቐብ ነጥቢ ዝወሓደ ስለ ዘለዎ እቲ ተቐዳዳማይ ዳርጋ ዝወሰዳ እዩ ዝመስል። ኣብ ናይ መንእሰያት ኢትዮጵያዊ ደስታ ኣማኑኤል እዩ ካብ ቲም ኣማኒ ብ17 ሰዓት 50 ደቂቕን 18 ካልኢትን ይመርሕ ኣሎ። ዝቐረበ ኤርትራዊ ናብዛ ማልያ እንተልዩ ያፌት ሙሉጌታ እዩ፣ 2 ደቂቕን 17 ካልኢትን ድሒሩ። ብደረጃ ጋንታ ሕጂ እውን ሎቶ እያ መራሒት ዘላ ብ53 ሰዓት 32 ደቂቕን 28 ካልኢትን። NSN ዴቨሎፕመንት ቲም 2 ደቂቕን 54 ካልኢትን ድሒራ። ሃገራዊት ጋንታ ኤርትራ ድማ 3 ደቂቕን 5 ካልኢትን ድሒራ። እዚ ናይ ሎሚ ውጽኢት ከምዚ ይመስል። ሓፈሻዊ ትዕዝብቱ ኣብዚ ናይ ሎማዓንቲ መድረኽ ከካፍለና ከኣ ኣሰልጣኒ ደቂ ኣንስትዮ ሰራየ ሳዋ ሙሴ ኣሴል። ሙሴ፣ ከመይ ተምሲ? ከመይ ተምሲ ሙሴ? ደሓን ዶ? ኣምላኽ ይመስገን። ኣብዚ ናይ ሎሚ ጸወታ ነቲ ዘይተዓዘበ ሓፈሻዊ ስእሊ እስከ ፍጠረሉ። ከመይ እያ ነይራ እዛ ዝሓጸረት መድረኽ፣ ካልኣይቲ ዝሓጸረት መድረኽ 84 ብሽኳ ተዛዚማ ኣላ። ኪኖቲ ምዝዛማ ግን ኣብቲ ማእከል ዝነበረ ምንቅስቓሳት፣ ዝነበረ ስታይላት ወይ እቲ ታክቲክ ናይተን ጋንታታት ከመይ ነይሩ? ብሓፈሻ ርዱእ ወይ ስእሊ ክንወስድ ከመይ እያ ነይራ ክትገልጸልና? እወ፣ ምናልባት ኣብ መብዛሕትኡ ሓጺር ኮይኑ ይስማዕ ክኸውን ሰብ እምበር ብዙሕ ርኢና ዳርጋ ብ2 ሰዓትን 41 ኪሎ ሜተር እናሃረምካ እቲ ውድድር ተወዲኡ። ብመንጽር ክንሪኦ ከለና ቀሊል ኣይኮነን፣ ከቢድ እዩ። ምስቲ ዝቐነዩ ኩሎም ተቐዳደምቲ ማለት እዩ። ዋላ እቲ ቅርጺ መሬት እውን እንድሕር ርኢናዮ እቲ ናይ መጨረሻ ክልተ ዓቐበታት ዘይመስላ ዓቐበታት ነይረን። ቀሊል ኣይኮነን ነይሩ እቲ ውድድር። ሓፈሻዊ ግን እንድሕር ርኢናዮ ካብ እቲ ክንዛረበሉ ከም ዝቐነና፣ ብፍላይ ሰለስተ ኤውሮጳውያን ጋንታታት ቁሩብ ብብቕዓት ብዙሓት ፀብለል ኢለን ዝወፃ ኮይነን እየን ተራእየናኒ። ኣብ ኩሉ ነገር ማለት እዩ፣ ኮንትሮል ምግባር ፀወታ ብዓብዩ ከዓ እቲ ንሓንቲ ጋንታ ናብ ዓወት ከብፅዓ ዝኽእል ናይ ሊድ ኣውት ኣከባብራ ካብ መጠን ንላዕሊ ምኩራት ተቐዳደምቲ ከም ምዃኖም፣ ብፍላይ ነዚ ናይ ሎሚ ፀወታ ነቶም ሃዲሞም ዝነበሩ ክልተ ክሳብ ኣብታ ናይ መጨረሻ እዋን ኣብ ክንደይ ከም ዘርከብዎም ርኢናዮም ኢና። ኣብ ከምኡ ኪቦም ከዓ እቲ ዝዓበየ ነገር ብጫ ማልያ ሒዞም ከለዉ ነቲ ብጫ ማልያ ሊድ ኣውት ተገይሮም እዮም ነቲ ዓወት ኣውፂኦሞ። ስለዚ ብርትዐ ናይዞም ጋንታታት ምስቲ ስልቲ ናቶም ክትሪኢ ከለካ ናይ ብሓቂ ሕይል ዝበሉ ጋንታታት እዮም። ሓፈሻዊ ግን ከም ዝረኣኻዮ ቀሊል ፀወታ ኣይኮነን ነይሩ። ናይ ብዙሕ ኣብ ቴሌቭዥን ስለ ዝኾነ ይረኣየካን እምበር ቁሩብ ክብድ ዝበለ ነይሩ። ዝተፈላለየ ሃገራውያን ጋንታታት ይኹን ዋላ ጋንታታት ቁሩብ ክብድ ዝበለ ነይሩ ክብሎ ክእል ኣነ። ፅቡቅ። ሓደ ካብቲ ናይ ሎም ዓመት ፍልይ ዘብሎ ክሳብ እዛ ሻሸይቲ መድረክ ብጀካ እተን ኣብ ኤሮጳ ዘለዋ ዝተፈላለየ ጋንታት እየን ዝዕወታ ዘለዋ። ዓሚ እንተሪና ክሳብ ሻሸይቲ መድረክ ኤርትራ 2000 ተዓዊታ ነይራ። ቀዳመይቲ መድረክ ዝሓለፈ እኳ ካብ ናይ ሎም ዓመት ፍልይ ብዘለ ፕሮሎግ እያ ጀሚራ። እታ ቀዳመይቲ መድረክ ድሒራ ተኻይዳ። ነታ ቀዳመይቲ መድረክ ሄኖክ ተዓዊትላ ነይሩ። ንሻሸይቲ መድረክ ከዓ ከምዚ ኣዝያ ኩዊን ስቴጅ ወይ እታ ዝተረረት ናይ ዓቐብ መድረክ ነበረት ከዓ ንሆም ዘርኣይ ተዓዊትላ ነይሩ። ሎም ዓመት ክሳብ ሻሸይቲ መድረክ ኩለን ናይ ኤሮጳ ጋንታታት ተዓዊተን ኣላ። ፍሉይነት ናይ ሎም ዓመት እቲ ቅርፂ መሬት ድዩ ዝያዳ ንዐን ዝጥዕም ኮይኑ ወይ ዝያዳ ሰኒን በሊፀን መፅአን? ምናልባት ሃገራዊት ጋንታና ኸ ነናቱ ሰብ ርእይቶ ኣለዎ፣ ስታይል ኣይፈተዎን፣ ደኺማ ገለ ዝብል ኣሎ እውን። ኣብ ምንታይ ትወድቕ ዝያዳ ሓሳብካ ናትካ? እወ፣ እዚ ኩሉ ትብሎ ዘለኻ ምኽንያቱ ካብ መጀመርያ ሓደ ኩሉ ሰብ ክፈልጦ ዘለዎ፣ ዙር ሩዋንዳ ከምዚ ዓይነት ዙር ሩዋንዳ ንመጀመርያ እዋን እዩ ዝካየድ ዘሎ። ቅድሚ ሕጂ ዙር ሩዋንዳ ብትሪ ዓቐበታት ዝሰርዐ ውድድራት እዩ ዝፍለጥ። ካልኣይ ኣብቲ ናይ ኢንተርሚዲየት ዝበሃል ኣብቲ ናይ ማእከል ቦላታ ዝበሃል የለን። ከምዚ ኣቐዲመ ተራኺብና ዝነበረና ዝተዛረብኩኻ እዋን፣ ዳርጋ እተን ኩለን ጋንታታት ክመፃ እንድሕር ደኣ ኮይነን ኤውሮጳውያን ዝስዕርኦ ቅርፂ መሬት ክኸውን ከም ዘለዎ ዳርጋ ሓቲተን እየን መፅአን። ምኽንያቱ ጥራይ ዶ እቶም ናይ ሓኾርቲ ጥራይ ዶ ክዕወቱ ዶ ኮይኖም፣ ሳምታይምስ ሓደ ሓደ እዋን ከዓ ጎልጎል ዝዓብለሎ ክግበር ኣለዎ ዝበሃል ርእይቶታት ምስ ሃቡ እዩ ከምዚ ዓይነት ውድድር ተሰሪዑ። ስለዚ ኣብ ከምዚ ዓይነት ውድድር ከዓ እንድሕር ኣስተብሂልና ኮይና ኩለን እዘን ሰለስተ ጋንታታት ብፍላይ፣ ሶዳል ስቴፕ፣ ሎቶ፣ ሎቶ ካብ ብዙሓት ዓቐበታት ከም ዘይሰርሖ ክትገብሮም ትኽእል እያ። ኤኒዌይስ፣ እዚኦም ግን እቲ ዝፃወትዎ ዝነበሩ ስልቲ እውን እንድሕር ኣስተብሂልካሉ ኣብቲ 4 ኪሎ ሜተር እንድሕር ፀኒሖም ዓቐበት 4 ኪሎ ሜተር ድሕሪ ምምፃእ 9 10 ኪሎ ሜተር ቁልቁል ይረኽቡ ኣለዉ። ኣብኡ ልክዕ ናብቲ ናይ መጀመርያ ዝነበሮ ቅድሚ ዓቐብ ምውፅኦም ብቕዓት እዮም ዝወስዱ ዘለዉ ሪካቨሪ። ምኽንያቱ ዝያዳ ሰዓት ከየውፅኡ ኣዝዩ ነዊሕ ናይ ቁልቁለት ስለ ዝኾነ እንድሕር ርኢና ትማሊ ኸ፣ ትማሊ ኣብ ቁልቁል እዮም ሃዲሞም እንድሕር ርኢና እንኮሎ ማለት እዩ። ቀሊል ነገር ኣይኮነን። ስለዚ ሓፈሻዊ ክትሪኦ ከለካ እተን ጋንታታት፣ ምስቲ ዘሎ እቲ ቅርፂ መሬት ንከምኡ ኢለን ዝመፁ ተቐዳደምቲ እዮም መፅኦም ዘለዉ። ብመንፅር ሃገራዊት ጋንታና ክትሪኦ ከለካ ዝያዳ እቶም ኣብኡ ዘለዉ ይሰርሑ ሳንዲያጎ ክዛረብሉ ይኽእሉ ይኾኑ። ግን ኣነ ከም ዝተረዳእኒ ምናልባት ዝተፀበኽዎም ተፃወቲ ብፍላይ ንሆም ዘርኣይ ኣብ ራብዓይ መድረክ ዝገበሮ ጌጋ ነዚ ኩሉ ነገር፣ ኣምፅዮ ክኸውን ይኽእል እዩ ዝብል ግምት እዩ ዘለኒ። ምኽንያቱ ኣብ ራብዓይ መድረክ፣ ገና 30 20 ኪሎ ሜትር ተሪፉ ከሎ ዝተገብረ መጥቃዕቲ እሞ ከዓ እቲ ፀወታ ኣብ ዓቐብ ዝውዳእ እናሃለወ ከሎ ካብቶም ነቲ ዓቐብ ክዕወቱ እዮም ትብሎም ሰባት ከምኡ ዓይነት ጌጋ ክገብር ከሎ ንዓይ ከም ጌጋ ኮይኑ ተራእዩኒ። ምናልባሽ ኣብ ስምዒት ኣቲኻ ከዓ መጥቃዕትታት ክትገብር ስለ ትኽእል እቲ ትገብሮ መጥቃዕቲ ከዓ ንዓኻ ናይ በይንኻ ውሳነ እንድሕር ኮይኑ ግን ነታ ጋንታ ንኩላ ኢላ ትርፎ። ስለዚ ከምዚ ዓይነት ኣብቲ ናይ ራብዓይ መድረክ እንደገና ካልእ ሽዑ ኣብኡ እውን ዝረኣናዮ ከዓ 15 ተቐዳደምቲ ክኸዱ ከለዉ ካብቲ ዝመርሓካ ዘሎ ሃበ ሰልጣኒ ወይ ካብ ጠርናፊ ጥራይ ኣይኮንካን ሓበሬታ ክትጽበ ዘለካ። ንስኻ እውን ተቐዳዳማይ ኢኻ። ምስ መን ኢኻ ትቀዳደም ዘለኻ? ምስ ሙሴ፣ ሙሴ ድዩ ዝቕድመኒ ዘሎ? ብኽንደይ ይቕድመኒ ኣሎ ክትርኢ ኣለካ። ከይዲ ኣይከደን ከዓ ራድዮ ተዘራሪብካ ሲ ክፍታሕ ዝነበሮ ነገራት እዩ። ምናልባት ንሳቶም እውን ከም ተቐዳደምቲ ብፍላይ እያሴት ኣብ ናይ ትሕቲ 23 ዓመት ቴንሽን ናቱ ኣብ ምስትውዓል ናቱ ቁሩብ ዝዘንግዐ ኮይኑ ይስምዓኒ። ስለዚ ነዛ ኩላ ጣጣ ኣምፂኣትላ ዘላ ንሃገራዊ ጋንታ ኤርትራ ኣብቲ ራብዓይ መድረክ ዝነበረ ጌጋ እዩ። እንደገና እቲ ጌጋ ማለት ዘጋጠመ ማለት እዩ። ከምቲ ዝድለ ክንከስበሉ ዝግብኣና ዘይከሰብናሉ ዝበሃል ማለት እዩ። ስለዚ ኩሉ ግዜ ኣብ ከምዚ ሙሴ ዋላ እቶም ተፃወትቲ እቲ ዝተባሃልዎ ከተግብሩን ካብ ባዕላዊ ስምዒት ዝመፅእ ውሳነ ዘይምውሳድ ከምኡ እንድሕር ወሲድካ ዝገደደ ኢኻ ትረኽባ። ብዙሕ ነገራት ኣሎ። ስለዚ ምስቶም ኩሎም ጋንታታት ቀለልቲ ጋንታታት ኣይኮኑን ከዓ ምስኦም ዝገጥሙ ዘለዉ እንድሕር ርኢናዮም ኮይና ሊድ ኣውት ብፍላይ ሎም ትማሊ ዝገበርዎ ሄኖክ እንድሕር ርኢናዮም ሊድ ኣውት ባዕሉ እናተጓነፀ እዩ ሳልሳይ ደረጃ ሒዙ ቀሊል ነገር ኣይኮነን። እሞ ከዓ እዚኦም ብኸምኡ ዓይነት ስልተ ተመክሮ ዘለዎም ኣብ ክርር ዝበለ ዓቐበት ግን ክወፁ ከም ዘይክእሉ ባዕሎም እዮም። እዚ ናይ ሎሚ ሰዓረ ኣብ ኢንተርቪው ሰሚዕኩም እንድሕር ኮንኩም ኣብታ ቀዳመይቲ ዝነበረት ዓቐብ ክፃወር ኣይከኣልኩን። ዳሕራይ ግን ቁልቁለት ስለ ዝረኸብኩ ሪካቨሪ ገይረ ነታ ካልኣይቲ ዓቐብ ብጋንታይ ተሓጊዘ ክወፅእ ክኢለ ኢሉ። እዚ ቀሊል ነገር ኣይኮነን። ነዞም ሰባት እዚኣቶም ኣብ ዘይትረኽቦም፣ ዋላ ሓፈሻዊ ክትሪኦ ከለኻ ምስቲ ሰሪዖም ዘሎ ውድድር ንዕኦም ዝሰማማዕ ስለ ዝኾነ ምስቲ ዝነበረ ናይ ራብዓይ መድረኽ ተሓዋዊሱ ንሃገራዊት ጋንታ ኤርትራ ናብ ከምዚ ሕጂ ዘላቶ ደረጃ ከምፅኣ ክኢሉ ከም ዝኽእል። ፅቡቅ። ናብ ፅባሕ ትካየድ ሻውዐይቲ ክንመፅእ፣ ፅባሕ ቀዳም 147.2 ኪሎ ሜትር ትሽፍን እያ። እታ ካልኣይቲ ዝነውሐት መድረኽ እያ። እቲ ፕሮፋይላ እንተርኢና ወይ ቅርፂ መሬት ክልተ ነናይ ክልተ ካታጎሪ፣ ሓንቲ ከዓ ንፈለማ ግዜ ናይ ሎም ዓመት ናይ ሓደ ካታጎሪ እታ ዝተረረት መለክዒ ድሕሪ ሆርስ ካታጎሪ ትስራዕ ካላ እታ ሓንቲ። እዚአን ቅድሚ 83 ኪሎ ሜትር እየን ዝውድኣ። እቲ ዝተረፈ ዳርጋ 60 ኪሎ ሜትር ዳርጋ ጎልጎል እዩ፣ ፍልቃይ ቁልቁሎት ምስ ወረዱ ጎልጎል እዩ። እዚ ቅርፂ መሬት ኣብ ቀዳማይ ዘሎ ምስታ ሓንቲ ዘላ ናይ ነጥቢ ኢንተርሚዲየት እንተርኢናዮ ኣብ መወዳእታ እቲ ትሕዝቶታት ዝውዳእ ኮይኑ ይስምዓካ። እታ መድረኽ ዝያዳ እቲ ሽዑ ናብ መዛዘምያ ተምርሕ። ኣቐዲመ ከም ዝገለፅኮ ከዓ ኣብቲ ናይ ግዜ ዝያዳ ፍልልይ ኣሎ ምስ ሃገራዊት ጋንታና እቲ ዝቐረበ መርሃዊ ዘሎ። ኣብቲ ናይ ዓቐብ እውን፣ መዋእል ወላ ሃገራዊት ጋንታ ይወክል እሱ ዝቐረበ ኣሎ ምስቲ ናይ ነጥቢ። ኣብዚ ናይ ነጥቢ ብሓፈሻ ኣብዚኣ ግዜ ናይ መወዳእታ ዶ ኮይና ስምዓካ እተን ለውጥታት ከምፅእ ዝኽእል ወይ ዝያዳ ክንቀርበሉን ክንማልሶ ንኽእል? ምክንያቱ እቲ ናይ ሻምነይቲ መድረኽ ናይ ከተማ ወይ ናይ ቸርኪቶ ስለ ዝኾነት ከምዚ ናይ ዝሓለፈ ክልተ መድረኻት ተኣኪቦም ይውድኡ እዮም ዝብል ግምት ስለ ዘለኒ እዚኣ እታ ናይ መወዳእታ ዕድል ክተማልሶ ወይ ክተፅበሉ ትኽእል ዶ ኮይና ስምዓካ? እወ፣ ብትኽክል። ምክንያቱ ሓደ ክንፈልጦ ዘለና እዚኣ፣ ኣብዛ ፅባሕ ዝተሓዝ ሃገራዊት ጋንታ ተምፅኦ ደረጃታት ወሳኒ እዩ። ድሕሪ ፅባሕ ኣብታ ናይ ድሕሪ ፅባሕ እታ ናይ መጨረሻ ካብ መጠን ንላዕሊ ከባድ ፀወታ እያ። ቀላል ኣይኮነትን። 100 ኪሎ ሜትር እዩ። ኮብልስቶን ኣብ ዓቐብ ዘሎ ክሳብ 6.2 ገለመለ ኣቢሉ እንቀራሪ ዘለዎ እዩ። ሕጂ እዚ ናይ ትማሊ ትብሎ ዘለኻ ናብኡ ክንዛረብ እንድሕር ኮይና ብዝተኻእለ መጠን እቲ ዘለና ዝገፍዐ ዕድል ኣብ ናይ ትሕቲ 23 ዓመት ናይ ሄኖክ ናይ ነጥቢ ብኢንተርሚዲየት ቀዳማይ ደረጃ ክትሪኦ ከለኻ ካልኣይ እውን ብናይ ጋንታ ከዓ ዘይመፃላ ኣብነት የለን። ግን ኣብ ምንታይ ኢኻ ትመፅእ ዘለኻ ከም እትብሎ ዘለኻ ኣብቲ ቀዳማይ ክሳብ 80 ኪሎ ሜትር ዘሎ ዝኾነ ኣብ ልዕሊኦም እንድሕር ደኣ ክትወስድ ትኽእል ኢኻ። ክንኡ ዘሎ 80 ኪሎ ሜትር ከ በቲ ዝገበርካዮ ብፍልልያት ክትውድኦ ትኽእል ዶ? ኣብዚ እቲ ፀገም ሕጂ ኩሉ ግዜ ኣብቲ ቅድሚት ዘሎ እንድሕር ኩሉ ግዜ ክሓስካ ፀኒሕካ ግዜ ነጥቢ፣ ዝተኻእለ ምናልባሽ እቲ ፍልልያት ኣዝዩ ፀቢብ ነይሩ እንተትኸውን ንፅባሕ ቁሩብ ኣመሓይሽካ ኣቲኻ ኣብቲ ናይ ሰንበት ግን ኣብ ሰንበት ዝግበር ውድድር፣ ብዘይ ጥርጥር ምቅይያር ምግልባጥ ከም ዘሎ እዚኣ ክንፈልጦ ክንክእል ኣለና። ከምኣ ንክትከውን ግን ኣብዛ ናይ ፅባሕ ዘላ ውድድር ብዝተኻእለ መጠን ሄኖክ ኣብታ ናይ ግዜ ዘላቶ፣ ያፌት እውን ናይ 2 ደቂቕ ምናልባት ዝኾነ ነገር ክርከብ ስለ ዝኽእል ተኽእሎታት ክህሉ ይኽእል። ስለዚ ኣብዛ ናይ ፅባሕ ዘላ እዋን 147 ኪሎ ሜትር ዝኾነ ሰብ ከዓ ቀልጢፉ ሪካቨር ዝገብር ኣሎ፣ ሪካቨር ዘይገብር ኣሎ። ሃገራዊት ጋንታ ኤርትራ ከዓ፣ ልዕሊ ዝኾነ ነገር ቲም ወርክ እንድሕር ደኣ ተሰሪሑ ከም ዝገብርዎ ዘለዉ ማለት እዩ። ምናልባሽ ምስተን ሓያላት ጋንታታት ስለ ዝኾነ ሕጂ እተን ዓበይቲ ዓቐበታት ኣብዛ ናይ ፅባሕ ዶ ኣብ ቀዳማይ ክኸውን ስለ ዘሎ ጥራይ ዘሰክፈካ። ብግልፂ ከዓ ክንሪኦ ኢና። ማዕልያ ዘይብሎም ተቐዳደምቲ፣ ብሬክ ኦፍ ምናልባሽ ብቐረባ 2 ደቂቕ ዘሎ ናይ ካልኣይ ደረጃ ካልኣይ ኣብኡ እውን ዝተቐራረበ ነጥብታት ክኸውን ነይሩ። ንረብሓና እንወሰን ኮይኑ ንረብሓና ክገብሮ ንኽእል ኣለዎ። ብዝተኻእለ መጠን ግን ብፍላይ እዛ ናይ ቀጠልያ ማልያ ከምኡ እውን፣ ኣብቲ ናይ ትሕቲ 23 ዓመት፣ ምስቲ ብዝሒ ኪሎ ሜትር ዘለዎ 147 እንድሕር እዛ ፅባሕ ዝሓሸ ደረጃ ዝሓሸ ግዜ ተመሓይሹ መፂኡ ክመፅእ ይኽእል እዩ። ምክንያቱ ብኸምኡ ደረጃ እዮም ኣምፂኦሞ። ልክዕ ከምቲ ንሕና፣ ብዘንጋዕናዮ ከይዝንግዑ ክእሉ እዮም፣ ሰዓት ከም ዘይዝንግዑ ከዓ ንፈልጥ። ግን ብዓቕሞም ልክዕ ከም ምዝንጋዕ ክወስድዎ ዝኽእሉ ዓቕሚ ማዕረ ኤርትራውያን፣ ከይወፁ ስለ ዝኽእሉ ኣብቲ ዓቐበታት ሙሉእ ጥንቃቐ ናይ ነብስና ጥራሕ ክንርኢ የብልና። ሓደ ሓደ ተቐዳደምቲ ዝረኣናዮም ኣለዉ ብዓቐብ ሓያላት ተቐዳደምቲ እዛ ውድድር እዚኣ ዝገርመካ ማለት እዩ። ስለዚ ብዝተኻእለ መጠን ከም ትብሎ ዘለኻ ኣብቲ ቀዳማይ ዘሎ ክሳብ 80 ኪሎ ሜትራት፣ ካብ 80 ኪሎ ሜትር ከይድካ ካብ 60 ኪሎ ሜትር ኣቢሉ እዩ ዝተርፍ ዘሎ ማለት እዩ። ሓያል ጋንታ፣ ክትሓትት እያ። እንድሕር ደኣ ዝኾነ ኣንፈት ተረኺቡ ከዓ እቶም ኤርትራውያን ዘለዎ ጋንታታት እውን ኣብ ስራሕ እዛ ናይ ራብዓይ መድረኽ እዛ ኩላ ገንፃጥልና ስራሕ the same time ሓደ ዓይነት ግዜ መፂኡ ነይሩ ተትኸውን ናይቲ ብጫ ናይ ምውሳድ ተኽእሎ ኣብ ናይ መጨረሻ ስቴጅ እውን ክመፅእ ምኽኣለ። ሕጂ ግን ከምዛ ትብላ ዘለኻ ኣብዛ ናይ ፅባሕ ንዓይ እዛ ፅባሕ ናይ ጠረባይታ ጽባሕ ዝኾነ ለውጢ ካብ ዘለና እንድሕር ጌርና ኣብ ሰንበት 100% ኣነ ፈልጦ ስለ ዝኾንኩ እቲ ቦታ ኣዝዩ ምግልባጥ ክመጽእ እዩ። ኣዝዩ ነዊሕ ምግልባጥ፣ ብዙሕ ምግልባጥ ናይ ማልያታት ከይመጽእ ኣይትተርፍን እዩ። ሓደጋታት ኣሎ፣ ብኮነ ምግባር ተኽእሎታት ኣሎ፣ ብዙሕ ነገር እዩ ዘሎ እታ ናይ መጨረሻ መድረኽ። ስለዚ ኣብዛ ናይ ጽባሕ መድረኽ ሃገራዊት ጋንታ ኤርትራ ብዝተኻእለ መጠን ብውህደት ንሓደ ዕላማ ማለት ከነጽሩ ክእሉ እዮም። ስለዚ ከም ሓደ ነገር ክንፈልጦ ዘለና ከዓ ምስ መን ገጥሙ ኣለዎ ከዓ ክንፈልጥ ክንክእል ኣለና። ምኽንያቱ ኣዝዮም ሓያላት ብፍላይ እዞም ሰለስተ ጋንታ ከም ዝሪኦም ዘለና ኣብ ጎልጎል መሓርቲ ከም ዘይምዃኖም ፖዚሽን እዚ ኮይኑ መፅእ ኣሎ ይሆናል። ሰለስተ ኣርባዕተ ስለ ዝኾኑ ሰብ እቲ ሊድ ኣውት ኣገባብራ ናታቶም ከም ዝረኣናዮ ስለ ዝኾነ ቀሊል ነገር ኣይኮነን። ከም ዝበልካዮ ግን ኣብዛ ናይ ፅባሕ ውድድር ዝተኻእለ መጠን ቁሩብ ኣቕሪብዎ ንሕዛ እቲ ኣብቲ ናይ ሰንበት ናይ ምውሳድ ተኽእሎ ኣለዎ ናይ ቀጠልያ ማልያ። ኣብ ናይ ሰንበት ዝያዳ እቲ ሕጂ ዘሎ ሰብ ከም ዝሕዝ ኣነ ርግፀኛ እየ። ምኽንያቱ ርእየ እቲ ወዲ ኣብ ዓቐብ ስለ ዘይወፅእ፣ እዚኣ ከዓ 10 ግዜ ነቲ ዓቐብ ስለ እትወፅኣ፣ ዝተኻእለ መጠን ሃገራዊት ጋንታ ኤርትራ ኣብ ዓቐብ ልዕሊኦም ፀልመን ስለ ትብል፣ ብሊድ ኣውት ኣብቲ ናይ ኢንተርሚዲየት እናገበሩ ከምፅኦ ተኽእሎታት ስለ ዘሎ ብሩህ መዓልቲ ጥራሕ ክበርሁ። ኣሜን። የቐንየልና ሙሴ ኣሴ ስለ ዝሃብካና መብርሂ ኣዝየ የመስግነካ። የቐንየልና። ናይ ሎሚ ውፅኢት ኣቐዲመ ነጊረ ነይረ። ጽባሕ 147.2 ኪሎ ሜትር ብእቲ ሽፍን ሻውዓይቲ መድረኽ ቀጺሉ ዙር ሩዋንዳ። እዛ መድረኽ እዚኣ ኣዝያ ተራር ዓቐበታት ዝወነነት እያ። ሰለስተ ነናይ ክልተ ካታጎሪ ኣለዋ። ፈለማ ኣብ ማእከል፣ ኣብ መዛዘሚ እውን ቁሩብ ዓቐብ ኣብ ዝበለት ወይ ናይ 2.8 ኪሎ ሜትር ምስ 5% መጠን ምንቅዕራር ዘለዋ ዓቐብ ኣብኡ እያ ትዛዘም። ስለዚ ቁሩብ ሚዛን ፍኹስ ዝበለ ተቐዳዳማይ ብሓንሳእ እንተኣትዮም ኣብኡ ናይ ምዕዋት ናይ ሽኳ ናይ ምግባር ኣለዎ። ምናልባት ዝኾነ መምለቕቲ ገይሩ ዝሓለፈ ተቐዳዳማይ ተዘይርዩ። ኣብቲ ናይ ጽባሕ ውድድር ግን ዝያዳ ነጥብታት ናይ ምኽሳብን ግዜ ናይ ምጉዳልን ጸወታ ክንርኢ ተስፋ ገብር። ብሓፈሻ ንሃገራዊት ጋንታ ጽቡቕ ዕድል እናተመነኹ፣ ምናልባት ኣብ ገለ ኣጋጣሚታት ኣብ ሶሻል ሚድያ ብፍላይ ኣብ ትከታተሎ ገለ ብስምዒት ተበጊሱ ሃገራዊት ጋንታ ተቐዳደምቲ ናይ ኣሰልጣኒ ስልታት ዝነቅፍ ተዓዛባይ ወይ ተኸታታሊ ኣሎ እንድዩ። ኩሉ ግዜ ክስዕር ከለኻ ጥራይ ኣይኮንካ ንሃገራዊት ጋንታ ወይ ነቲ ትድገፋ ጋንታ ኣብ ጎና ክትህሉ ዘለካ፣ ኣብ ትሰዓረሉ እውን ሞራል ንምሃብ ኣብ ጎኖም ክትህሉ ኣለካ። ኩሉ ጋንታ ወይ ተቐዳዳማይ ክዕወት ኢሉ ዝመጽእ ስለ ዘሎ፣ እቶም ዓወት ንደሊ ተጻወትቲ ከኣ ማዕረ ማዕረ እዮም ዝቃለሱ ዘለዉ። ስለዚ ስለ ዘይተዓወቱ ወይ ዓወት ስለ ዘየምጽኡ ሃገራዊት ጋንታ ዝነቅፍ ወይ ዝጻረፍ እንተሃልዩ ግን ኣብ ዓወታት ጥራይ ኣብ ጎና ምህላው ትርጉም ስለ ዘይብሉ ኣብቲ ዝሰዓርሉ ወይ እውን ዝኸብድሉ ግዜ እውን ኣብ ጎኖም ብምዃን ሞራል ክንቦም ተስፋ ይገብር። ኣብ ዝቕጽል መድረኻት ከኣ ንሃገራዊት ጋንታ ንኹሎም ተቓደምቲ ኣብኡ ዘለዉ ናይ ካልኦት ጋንታት ኤርትራውያን ጽቡቕ ዕድል ንምነየሎም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።